ሰላም ክቡራት ተኸታተልቲ ናዜድ ኤሪቶፕ ከመይ ኢኹም ድሕንኩም ኣነ እኳ ኣምላኽ ይመስገን ደሓነ ከምቲ ኣነ ሰላም ኣለኹዎ ንስኻትኩም እውን ብለለኹምዎ ሰላምታኩም ብዙሕ ትረፍ ይበል እና ሎማዓንቲ ሒዘልኩም ዝወፃኹ ሕፅር ዝበለት ዛንታ እያ ናብታ ዛንታ ከብለክም እየ ሰናይ ፃንሒት እቲ በዓል ባናና ሓደ ድኹም ኣረጊት ሰብኣይ ንሓደ ሸያጢ ባናና መንእሰይ ወዲ ደው ኣቢሉ ከምዚ በሎ ብነፃ ባናና ክትበኒ ትኽእል ዶ ናይ ብሓቂ ደኺሙንን ጠሚዩንን እየ እቲ በዓል ባናና ካብ ዝባኑ ኣውሪዱ ሰለስተ ስሒቡ ነቲ ኣረጊት ሰብኣይ እንካ በሎ እቲ ሰብኣይ ግን ቅጭመፆ ኣይፋሎን ኣይበሰሉን ኢሉ ኣጉረምረመ ከመይ ገይረ ነዚ ክበልዖ ኢሉ ኣበዮ እቲ ወዲ በቲ ኣተሓሳስባ ናይቲ ኣረጊት ሰብኣይ ተገረመ ብትሕትና ግን በሎ ብጣዕሚ ይቅርታ ጎይታይ ፅንሑ ኣብ ገዛይ ዝበሰለ ባናና ኣለኒ ኣብዚ ክትፅበይኑ ትኽእሉ ዶ ከምፀአልኩም በሎ ተሃዊኸ ኣለኹ በለ እቲ ኣረጊት ሰብኣይ እቲ በዓል ባናና ብቕልጡፍ ካብ ገዝኡ ሰለስተ ዝበሰላ ባናና ተሰኪሙ ብጉያ ነዊሕ ከይፀንሐ ተመለሰ ነቲ ኣረጊት ሰብኣይ እናሃቦ ፍሽኽ በለ እቲ ዘየመስገን ኣረጊት ሰብኣይ ግን ኣብ ገፁ ናይ ዘይዕግበት መልክዕ የንፀባርቕ ነበረ ጽቡቕ ስለምንታይ ዝተበላሸወ ባናና ተምፅአለይ ኣነ ኣረጊት ምዃነይ ክትፈልጥ ይግብአካ እዚ ከብደይ ክቆርፀኒ እዩ እቲ ሸያጢ ባናና ብዛዕባ እቲ ዝሓርቕ ዘረባ ናይቲ ኣረጊት ሰብኣይ ተገረመ ንዓኻ ከሐጉስ ብዘይምኽኣለይ የሕዝነኒ ጎይታይ ካልእ ግን እንታይ ክገብር ይኽእል እቲ ዘይበሰለ ባናና ኣምፅእዮ ክሳብ ጽባሕ ክሕዞ እየ እቲ ሸያጢ ባናና ክሕጎስ ተስፋ ብምግባር ብታህዋኽ ተበገሰ ድሕሪ ቁሩብ ደቃይቕ ድማ እተን ቀዳሞት ባናና ሒዙ ተመለሰ እቲ ኣረጊት ሰብኣይ ግን ተቆጥዐ ብሓቂ ስሉጥ ቆልዓ ኢኻ ድሮ ትምኒተይ ኣጥፊአ ኣለኹ ድሕሪ ሕጂ ባናና ኣየድልየንን እዩ ምስ ባናናኻ ጥራይ ክደለይ በሎ በቲ ዘረባ ናይቲ ኣረጊት ሰብኣይ ብምግራም ዝገበሮ ሓንሳብ ስቕ በለ ጽንሕ ኢሉ ድማ ኣለታዊ ዘረባ ናይቲ ሰብኣይ ዘኪሩ ገፁ ፍሽኽ ብምባል ባናንኡ ኣብ መንከቡ ተሰኪሙ ናብ ስርሑ ተበገሰ እቲ ኣረጊት ሰብኣይ ሽዑ ጎዩ ኣርከብ ኣቢሉ ዝወደይ ኣብ ህይወት ዝኸበረ ትምህርቲ ክመሃር ኣይከኣልን እዩ ተመክሮ ክህሉ ኣለዎ ኩሉ እቲ ዘቕረብካለይ ባናና ጽቡቕ ምንባሩ ክትፈልጥ ይደሊ ግን እቲ ዘይምምስጋነይን ኣተሓሳስባይ ክቡር ትምህርቲ ህይወት ከምህረካ ዝተላበስክዎ ተግባር እዩ ነይሩ ዶንግየ ዝተምሃርክዎ ነገር ኣብ ህይወት ሰባት ከምኡ እዩ ጽቡቕ ከም ዘይኮንካ ኮይኑ ክስምዓካ እዩ ክንደይ ጽዕርካ ንኹሉ ሰብ ክትሕጉስ ከም ዘይትኽእል ምፍላጥ ኣገዳሲ እዩ ከምኡውን ዕንወት ከስዕብ ይኽእል እዩ ኣብ ህይወትካ ሰላም ኣእምሮኻን ዕላማኻን ሕልምኻን ክስዕብ ትብዓት እንጢልካ ዋላ ሰባት ኣብ ልዕሊኻ ክጓዓዙ ኣብ መሬት እንተደቆሱኻ ሕጂ እውን እኹል ፀፊሕ ኣይኮነን ኢሎም ከማርሩ እዮም ስለዚ ንዝኾነ ሰብ ክትሕጉስ ኢልካ ህይወትካን ነብስኻን ቁኑዕ ምዃኑ ዝፈለጥካዮ ካብ ምግባር ኣይትቆጠብ በልዎ ክቡራት ተኸታተልተይ እዛ ዛንታ ነዚ ትመስል ነይራ ኣብ ህይወትና ከዓ ብልክዕ ናይ ሰብ ሓሳብ ምክሪ ምቕባል ፅቡቅ እዩ ግን ከዓ ኩሉ ንስኻ ትገብሮ ኣብ ኩሉ ኣድማዕ ኮይኑ ክርከብ ኣይክእልን እቲ ሓደ ክሕጉሶ ይኽእል እቲ ሓደ ከዓ
ليك حقوسخ يخيل كذا زمتها زينا تبرنا جين بالبلزة تسخات أمن اللو كن عخوين الرأيكا هم تبار تليمو عاليو إنا لايك شير سبسكرايب نقولكم أتوعني هنا طريقتكم كعا كومنت قدف اللي سنين نعهم دق عبيتي أفتح تفترات فيديو خقد فكبيا شاوات